ናብቲ ቀንዲ ዛዕባይ ቅድሚ ምእታወይ ክሰግሮ ዘይብለይ ሕቶ ብዙሓት ኣለኒ እሞ ብኡ ክጅምር። ወይን ሃረግ ዝሓለፈ ኣስታት ሓደ ዓመት ኣብ ሃገረ ሱዳን ሕክምናዊ ክንክን ክትገብሪ ድሕሪ ምጽናሕኪ ኣብ ዝሓለፈ ወርሒ ናብ ሃገርኪ ተመሊስኪ ዘለኺ። ብዛዕባ እዚ እንታይ ዝበሃል ኣለኪ? ዕድል እንተትህበኒ፣ ርሑስ ሓድሽ ዓመትን በዓል ልደትን ክብል እየ ዝደሊ። ንኩሉ ህዝቢ ኤርትራ፣ ብፍላይ ድማ ንሓይልታት ምክልኻል ኤርትራ፣ ንብምሉኡ ኣብ ወጻእን ኣብ ውሽጢ ሃገርን ዘሎ ዝተሓጋገዘኒ ብጸሎት፣ ብሞራል፣ ብኩሉ ኣጆኺ ዝበለኒ ህዝበይ ርሑስ በዓል ልደት ክብል እየ፣ ርሑስ ሓድሽ ዓመት ክብል እየ። እንቋዕ ደሓን ጸናሕካ። ሓደ ዓመት ከቢድን መሪርን እቲ ዝኸበደ ሕማምን የሕሊፈ መጺአ። ግን ድሕሪ መጨረሽትኡ ተዓዊትካሉ ዳርጋ ዘይሓመምካ እዩ። ተመስገን ጥራሕ እዩ ዘድሊ ሕጂ። ስለዚ ንዓመት ሕማም፣ እቲ ዝኸበደ ሕማምን እቲ ዝኸበደ ፈውስን መድሃኒት ወሲደ መጺአ። ኣምላኽ ይመስገን ከኣ 85 ሚእታዊት ነጻ ተባሂሉ መጺአ ኣለኹ። እሞ ሕጂ ኩነታት ጥዕናኺ ኣብ ከመይ ደረጃ ኣሎ? ማለት ደሓን ዲኺ? ን5 ዓመት መድሃኒት ኣለኒ። ኣብ ሰሰለስተ ወርሒ ከይደ ቸክ ኣፕ ክገብር እየ ሱዳን። እሱታት ገዲፍካ ካልእ ጽቡቕ ኣለኹ። ኮሜዲ ክንብል ከለና ንምዃኑ እንታይ ማለት እዩ? ሕጂ ኣነ ብስፍሕ ዝበለ ክገልጾ ገለ ከም ዘይክእል ክነግረካ ደለ። ንምንታይ? ኣነ ኮሜድያን እየ ኢልካ ኣይኮንካን ኮሜድያን ትኸውን። ኦኬ? ኣነ ከምዚ እየ ኢልካ ኣይኮንካን። ግን ኣብ ሓደ ስራሕ ትጅምር እሞ ገለ ባህሪ ምስ ተዋሃበካ ነቲ ባህሪ ምስ ኣንጸባረቕካዮ ኢኻ ናብ ከምኡታት ትኸይድ እምበር፣ ከም ኮሜድያን ኣይትፈልጣን ኢኻ ነብስኻ እኮ መጀመርታ። ግብረ መልሲ ናይ ተዓዘብቲ እዩ። እቲ ንስኻ ብዝገበርካዮ ሰብ ክስሕቀልካ ከሎ፣ ብዝገበርካዮ ሰብ ክስታይ ክገብረካ ከሎ ሽዑ ኢኻ ትፈልጦ ነብስኻ እምበር ኮሜድያን እየ ኢልካ ኣይኮንካን ትኣቱ። ኮሜዲ ማለት ግን ከምዚ እንዳዘናግዐ ትምህርቲ ዘመሓላልፍ ማለት እዩ። ሓደ ሕጉስ ሰብን ሓደ ጭኑቕ ሰብን ሓደ ዶ? ኣይሓደን። ሓደ ሕጉስ ሰብ ረኣዮ፣ ዋላ ንዝኾነ ሽግራት መጺዎ ዝብድህ፣ ብሰሓቕ ይጽወታ፣ ገለ ዝኸበደ መጺካ ነው ዝብድህን፣ እቲ ኩሉ ነገር ኣማሊኡ ሂብዎ ከሎ ጎይታ ከዓ ቁሪም ሪም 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 እንዳበለ ዝነብርን ከ ኣሎ ወይ ብዓብዩ ከዓ ሽግር ዘጋጥሙ እሞ፣ ገለ ኣብ መንጎ እዚ ክልተ ምሽ ፍልልይ ኣሎ። ኣብ ኮሜዲን ትራጀዲን ከዓ እቲ ፍልልይ። ኮሜዲ ማለት ኩሉ ግዜ ትስሕቀሉ ግዜ ግን ጎኑ ጎኑ ትምህርታዊ ጎኑስ፣ ዘዘናግዕ ደስሕቅ እንዳስሓቅካስ ንሰባት ምምሃር ማለት እዩ። ትራጀዲ ከዓ ልክዕ ከምቲ ናብራ እዩ። ኩሉ ግዜ ሽግር፣ ኩሉ ግዜ ቁርምብን፣ ኩሉ ግዜ እንታይ ዝበሃሉ። ስለዚ ኣጸቢቑ ፍልልይ ኣሎ ትራጀዲን ኮሜዲን ዳ። ኮሜድያን ምዃን ቀሊል ድዩ? ኮሜድያን ምዃን እንታይ ዝበሃል ሓያል እዩ። ግን ሓንቲ ነገር ኣላ። ኣነ ኮሜድያን ሰባት የሳቕ እየ ኢልካ ኣይኮንካን ትኣቱ። እቲ ተዋህበካ ፓርት እሞ ትገብሮ ገለ እቲ ኣሎ ምሽ ካብቶም ኣብኡ ዘለዉ ሲ ገለ ፍሉይ ዝበልካ ኮንካ ስለ ዝቐርብ እዩ እኮ እቲ እምበር ኣነ ኮሜድያን እየ ከስሕቆ እየ ኢልካ ንሰብ ኣይኮንካን ትኣቱ። ከስሕቆ እየ ኢልካ ኣቲኻ እኮ ሓደ ሓደ ግዜ እንታይ ደኣ ኹም ደኣ፣ እንታይ ማለትኩም እዩ ዝብለካ ተዓዛቢ እውን እኮ ኣሎ። እንታይ ማለትኩም እዩ ደኣ እታ ብቐዳማይ ስዋ ከስሕቁ ዲኹም ሓሲብኩም ክብለካ ከሎ እኮ ኣለዎ እኮ ከምኡታት ተቕርቦ። ግን ከስሕቕ ኢለ ደይኮን ደኣቱ ሲ ዝተዋህበኒ ፓርት እሞ ብደንብ ምሽ ትሰርሖ ብደንብ ተንጸባርቖ እሞ ድሓር እቲ ህዝቢ ከዓ ዘሎ ነገር ክስሕቀልካ ከሎ እዩ እምበር ሕራሪ ዘግርበሸካ ግዜ ኣሎ ምሽ ኣሎ። ዋ፣ እንታይ ኢኹም ደኣ ክተስሕቑና ኢኹም ደኣ ሓሲብኩም እዛ ከምዚኣስ ከመይ ኢላ እያ ነይራ ዝብሉኻ ሰዓታት ኣሎ። ስለዚ ከቢድ እዩ ኮሜድያን። ኮሜድያን ከስሕቕ ኢልካ ኣቲኻ ገለ ክኾነልካ ጥራሕ እዩ ዘለዎ ምሽ ኣሎ። ኣቲኻ ክኾነልካ ጥራሕ እዩ ዘለዎ እምበር ከስሕቕ ኢልካ ኣቲኻስ ሓንቲ ደየስሕቖ ሰብ ኣሎ። ስለዚ ባይዘወይ ገለ ተፈጥሮና ነንበይንና ኢና። ቻርለስ ቻፕሊን ደየስሕቖም ሰባት ይፈልጥ እየ። ንእሽተይ ነገር ዘስሕቖም ሰባት ከ ኣለዉ። ዝተፈላለና ኢና እቲ ባህሪ ናይ ደቂ ሰባት። ስለዚ እስኻ ክትስሕቖ ትደልዮ ብመገዲ ዝፈትዎ እቲ ህዝቢ ጌርካ ከተቕርቦ ጽቡቕ እዩ፣ ከየጋንንካ። እንተዘይኮይኑ ከስሕቕ እየ ክትብል ኢልካ ኣይኮንካን ትኣቱ። ከቢድ፣ ከቢድ እዩ ንኸተስሕቕ። ከመይ ማለት ነንበይኑ እቲ ባህሪ ብለካ። ከተሕርቆ ንሰብ ኣብታ ካብ እንዳኸደ ከሎ ሓላፍ መገዲ ሲ፣ ኣታ ከምዚ ተልካዮስ ተወሊዑ መን ስለ ዝኾንካ ኢኻ? ንመን ኢኻ ገለ ኢሉ ክስታይ ክትገብር ትኽእል ኢኻ። ፊልም ሰሪሕኻ ከዓ ልክዕ ከምኡ፣ ሓንቲ ሕረቕ በቃ፣ ኣብዚ እተው ዘይብላ ፊልም ሰሪሕኻ፣ ብኣት ተገይርና እዮም ዝፃወቱልና። ከምዚ ኢሉ ሕርቕ ኢሉ ክወፅእ ትገብሮ ትኽእል ኢኻ ንኦድየንስ ማለት እዩ። ከተስሕቖን ከተዘናግዖምን ዝኸበደ እዩ። ክስታይ ዝሓተካ እዩ፣ ሓይሊ ይሓተካ። ብልቢ ምስራሕ ሓተካ። መሰንኮፍ፣ ትፍትፍ ኢልካ ምእታው ዘይኮነሲ፣ ሓይልካ ምእታው እዩ ዘድልየካ። ምሻሎ ነቲ ህዝቢ ከተዕግቦን ከተስሕቖን ከተእምኖን እንድሕር ኮይንካ። ናረግ፣ ካብ ዕላልኪ ኮሜድያን ምዃን ማለት ከቢድ ምዃኑ ኢኺ ክትነግርኒ ጸኒሕኪ። ብሕጽር ዝበለ ኮሜድያን ምዃን ናይ ተውህቦ ድዩ ወይስ ናይ ጻዕሪ? ሕጂ ኣነ ኮሜድያን እየ ማለት እዩ። ከምኡ ልክዕ ከምኡ ጌርካ ኢኻ ትሓተኒ ዘለኻ ማለት እዩ። ኣነ ንባዕለይ ከም ኮሜድያን ነብሰይ ኣይፈልጣን እየ። እቲ ሰብ ክሰርሕ ከለኹ ይስሕቕ፣ ኣነ ተዛረብኩ የስሕቆ ገለ ስለ ዝኾነ ጥራሕ ኮሜድያን ዶ ኮይነ ዘለኹ ማለት ኢለ እየ ዝሓስብ ሓደ ሓደ ግዜ። ኮሜድያን ግን፣ ሙሉእ ኮሜድያን። ዋ፣ ኮሜድያን ዝበሃል እኮ ቀሊል ኣይኮነን። ስኢልካ ኮንካን ኮሜድያን ትበሃል። ንኣብነት ሲ፣ ሳንዲያጎ ኣዝየ እንድየ ዘድንቖ። ሳንዲያጎስ ኩሉ እዩ። ኣብ መገዲ ኮሜድያን፣ ኣብ ስራሕ ኮሜድያን፣ ኣብ ኩሉ ነገሩ ኮሜድያን እዩ ሳንዲያጎ። ፊት ንፊት ምስ ህዝቢ ደው ኢሉ ከዕልል ዝኽእል ወይ፣ ወላ ኣሽሓት ሚልዮናት ህዝቢ ወላ ሓደ ሰብ ምሰሎ፣ ወላ ሓደ ሰብ ሲ ፍሽኽ ዘይኮነስ ኣፉ ባሕቲ ምስ ክስሕቕ ዝገብር ሰብ እንተሃልዩ ሳንዲያጎ። ፊት ንፊት ርፎ ካሜራ ተሓቢእካ ዝገብሮ ስራሕ ርፎ ፊት ንፊት። እዚ ወይና ርፍ ትገብሮ። ኣይ፣ ኣብ ፊት ንፊት ተዛረብ እንተትብለኒ ይወድቕ ኣለኹ። ኣይክእልን። ኣይክእልን። ሕራይ፣ ሕጂ ኮሜድያን ክበሃል ከሎስ ሙሉእ ክኸውን ኣሎ። ሙሉእ። ኣብ ስራሕኻ ተስሕቕ፣ ኣብ ደገኻ ተስሕቕ፣ ኣብ መገዲ ተጫረቐ ከይድ ሰላም ሳዕሳዕና ክብሎ ከለውስ እንዳሳዕስዐሎም እዩ። ሙሉእ ክትኸውን። ሙሉእ። ኣብ ደገኻ፣ ኣብ ገለኻ፣ ኣብቲ ዕላል፣ ኣብቲ ከተዕልሎ። ወዲ ሻውል ከምኡ። ፊት ንፊት ክዕልል ከሎስ የቕንእኒ። የዕሊሎም ከዓ ከምዚ፣ ማለተይሲ ክምስ ኢልካ ስቕ ዝበሃል ኣይኮነን ደዕልሉ። ንኹሉ ሰብ እዮም ዝውድእዎ። እዚ እዩ ይብሉ ኣነ።